ካብ ስቱድዮ ዜና ኤሪ ቲቪ ዜናዊ መሰናድኦና ንፍልም ኣለና። ዝኸበርኩም ተኸታተልትና ከመይ ተምስዩ? ንሎሚ ዓርቢ 4 ታሕሳስ ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ጴጥሮስ መንግስቴን ምክትታልኩም ብኽብሪ እናዓደምኩ ብቐንዲ ነጥብታቱ ንፍልም። ሎሚ ኣብ መወሸቢ ማእከላት ብዝተገብረ መርመራታት 38 ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣብ ገለዓሎ ዝተራእየ ኩብኩብታ ኣንበጣ ምድረ በዳ ኣብ ትሕቲ ቁጽጽር ኣትዩ። ኣብ ዓዲ ተከሌዛን ዝተሰርሐ መጸበዪ ነፍሰ ጾራት ዝምስገን ኣበርክቶ ይገብር ኣሎ። መንግስቲ ኢጣልያ ለብዒ ኮሮና ቫይረስ ንምቁጽጻር ሓድሽ እገዳታት ወሲኑ። ላዕለዋይ ቤት ፍርዲ ሪፓብሊክ ማእከላይ ኣፍሪካ ንፍራንሷ ቦዚዘ ካብ ፕሬዚደንታዊ ምርጫ ኣጊድዎ። ኦፔክ ፕላስ ናብ ዓለማዊ ዕዳጋ ዘቕርብኦ ነዳዲ ክዛይድ ተሰማሚዐን። ሓበሬታ ካብ ሚኒስትሪ ጥዕና። ኣብ ዞባታት ጋሽ ባርካ፣ ማእከልን ደቡባዊ ቀይሕ ባሕርን ኣብ ዝርከብ መወሸቢ ማእከላት ሎሚ 4 ታሕሳስ ብዝተገብረ ናይ ላቦራቶሪ መርመራታት 38 ዜጋታት ብኮሮና ቫይረስ ምልካፎም ተረጋጊጹ። ንሳቶም ድማ ኣብ ዝሓለፈ ቀረባ ሳምንታት ብፍኑው ካብ ሱዳን ዝተመልሱን ኣብ መወሸቢ ማእከል ኣዲባራ ተዓቒቦም ዝጸንሑን 35 ዜጋታት፣ ካብ ኢትዮጵያ ብፍኑው ዝተመልሰን ኣብ መወሸቢ ማእከል ጊብዶ ደቡባዊ ቀይሕ ባሕሪ ተዓቒቡ ዝጸንሐን ሓደ፣ ከምኡውን ክልተ ካብ ኣስመራ እዮም። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺቦም ኣብ ሆስፒታላት ዞባታት ጋሽ ባርካን ደቡባዊ ቀይሕ ባሕርን ተዓቒቦም ሕክምናዊ ክንክን ክግበረሎም ዝጸንሑ 10 ዜጋታት ሓውዮም ነናብ ቤቶም ተፋንዮም። በዚ መሰረት ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 632 በጺሑ ኣሎ። 508 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ዝተፋነዉ ክኾኑ እንከለዉ፣ 124 ድማ ገና ኣብ ሆስፒታላት ተዓቒቦም ይርከቡ። ሚኒስትሪ ጥዕና፣ 4 ታሕሳስ 2020። ኣብ ንኡስ ዞባ ገልዓሎ ምምሕዳራት ከባቢ ባዳ፣ ዓዳይቶ፣ ኢንገል፣ ገልዓሎ፣ ዓሳ ዒላን ካልእ ከባቢታትን ዝተራእየ ኩብኩብታ ኣንበጣ ምድረ በዳ ብዝተኻየደ ውሁድ ጻዕሪ ከየስፋሕፍሐን ምንፋር ከየጀመረን ኣብ ትሕቲ ቁጽጽር ኣትዩ። ኣብቲ ወፍሪ ሚኒስትሪ ሕርሻ ምስ ምምሕዳር ንኡስ ዞባ፣ ምምሕዳር ከባብን ሓረስቶትን ብምውሃድ ኣድማዒ ንጥፈታት ከም ዘካየዱ ዝሓበረ ሓላፊ ሕርሻ ኣብቲ ንኡስ ዞባ ኣቶ ዮሱፍ ሑሴን፣ እቲ ሓደጋ ከም ተኣልየ ገሊጹ። እቲ ተርእዮ ኣብ ወቕቲ ምህርቲ ብምኽሳቱ ተረፍ መረፍ ከይህሉ ኩሉ ዓቕምታት ብምውፋር መድሃኒት ይንጸገሉ ከም ዘሎ ኣቶ ዮሱፍ ብተወሳኺ ሓቢሩ። ኣብዚ ዓመት እዚ ካብ የመንን ኢትዮጵያን ዝሰገረ ዕስለታት ኣንበጣ ምድረ በዳ ብተደጋጋሚ ኣብ ምምሕዳራት ከባቢ ባዳ፣ ዓዳይቶ፣ ኢገል፣ ገልዓሎን ዓሳ ዒላን ከም ተራእየ ዝጠቐሰ ወኪል ኤሪና፣ ሞያውያን ሕርሻ፣ ምምሕዳራት፣ ህዝብን ሓይልታት ምክልኻልን ብዝገበሮ ውሁድን ሓያልን ዕማም ከም ዝጠፍአ ይፍለጥ። እንተኾነ ግን፣ እቲ ባልዕ ኣብ ጎረባብቲ ሃገራት ገና ይረአ ስለ ዘሎ፣ ነበርቲ ብሓፈሻ፣ ሓረስቶት ድማ ብፍላይ ምክትታሎም ከሕይሉ፣ ዝኾነ ተርእዮ ኣንበጣ ምስ ዝዕዘቡ ድማ ብኣጋ ንዝምልከቶም ኣካላት ክሕብሩ ሚኒስትሪ ሕርሻ የዘኻኽር። ጽላት ጥዕና ናይ ቀዳምነታት ቀዳምነት ብምዃኑ፣ ነቲ ኣገልግሎት ክሳብ ርሑቕ ከባቢታት ንምስፍሑን ንምምዕባሉን ብቐጻሊ እዩ ዝስራሕ። በብከባቢኡ ዝህነጽ ዘሎ መጸበዪ ነፍሰ ጾራት ድማ ኣብ ምውሓስ ጥዕና ኣዴታትን ዕሸላትን ዓቢ ኣስተዋጽኦ እዩ ዘለዎ። ኣብ ኮማዊ ሆስፒታል ዓዲ ተከሌዛን ዝተሰርሐ መጸበዪ ነፍሰ ጾራትን ኣበርክቶኡን ብዝምልከት ወኪል ኤሪና ዮሱፍ ኢድሪስ ዘዳለዎ ጸብጻብ ኣሎ። ኣዜብ ብርሃነ ከተቕርቦ እያ። ኣብ ንኡስ ዞባ ዓዲ ተከሌዛን ብሰንኪ ራሕቂ ቦታ ዘጋጥም ጸገማት ንምቅላል ብኮም ዝተሰርሐ መጸበዪ ነብሰ ጾራት ኣዴታት ብቐረባ ጥዕነአን እናተኸታተላ ብሓገዝ ሰብ ሞያ ክሓርሳ ዝምስገን ኣበርክቶ ይገብር ኣሎ። ሓላፊ ኮማዊ ሆስፒታል ዓዲ ተከሌዛን ነርስ ሳሙኤል ኣስመላሽ ንኤሪና ኣብ ዝሃቦ ሓበሬታ፣ ኣብ ምብራቓውን ምዕራባውን ሸነኽ ናይቲ ንኡስ ዞባ ዝርከባ ዓድታት ኣብ ኣገልግሎት ምክትታል ቅድምን ድሕርን ሕርሲ ክሽገራ ምጽንሐን ጠቒሱ፣ ብዝተኻየደ ጎስጓስን ጻዕርን ግና እቲ መጸበዪ ነብሰ ጾራት ከም እተሰርሐ ገሊጹ። ኣብ ኣገልግሎት ናይ ሕርሲ እንድሕር ርኢና፣ ምስ መሻርኽቲ ብምዃን ኣብ ዓዲ ዓዲ ከይድና ንጎስጓስ ንገብሮ ዝነበርና፣ ኣብዚ ናይ ሕጂ እዋን ክንርኢ ከለና፣ እቲ ህዝቢ ኣፍልጦ ዓብዩ፣ እቲ ኩሉ ነገራቱ ኣብ ትካል ጥዕና መፂአን እየን ዝሓርሳ ዘለዋ። ስለዚ ብመንፅር ናይቲ ምሕራስ ክንሪኦ ከለና፣ ኣብ 11 ምምሕዳር ከባቢ እዩ ሓቒፉ ዝርከብ። እተን ኣብ ርሑቕ ምብራቓዊ ኣፃድፍ ዝርከባ ከም በዓል መገሳን መዓልድን፣ ምስቲ ዘሎ ናይ ትራንስፖርት ናይ ካልእ ርሕቂ ቦታን ሽግረን ተራእዩ ኣብዚ መጸበይ ሓራሳት ተሰሪሕለን ኣሎ። ስለዚ እዚ መጸበይ ሓራሳት ተጠቃምነት ናቱ ኣዝዩ ጽቡቕ እዩ። ስለዚ ነቲ ናይ ሞትን ናይ ካልእን ብዙሕ ኣጉዲልዎ ኣሎ። ስለዚ እተን ርሑቓት ዓድታት ኣብዚ መጽየን ተጸብየን ሓሪሰን እየን ንዓደን ዝኸዳ ማለት እዩ። ምስ ናይ ዝሓለፈ ዓመት ብምንጽጻር ሎም ዓመት ክትትል ቅድሚ ሕርሲ ናይ ዝገብራ ነፍሰ ጾራት መጠን ብ11 ሚእታዊት፣ ኣብ ኮማዊ ሆስፒታል ዓዲ ቴኬሌዛን ናይ ዝተገላገላ ከኣ ብ5 ሚእታዊት ዕቤት ከም ዘመዝገበ ዝጠቐሰ ነርስ ሳሙኤል፣ እዚ ውጽኢት ናይቲ ዝተዋደደ መጸበይ ነፍሰ ጾራት ምዃኑ ሓቢሩ። ብሓያል ጻዕሪ ናይ ምስ መሻርኽቲ ዝተኻየደ ሓያል ጎስጓስ፣ ዳርጋ ኩለን ኣዴታት ኣብዚ ትካል ጥዕና ስለ ዝሓርሳ፣ ኣብዚ ዓመት እዚ ክንሪኦ ከለና ስጋብ 314 ኣዴታት ሓሪሰን 51 ሚእታዊት ነይሩ። ስለዚ ምስ ናይ ዓሚ ክነጻጸር ከሎ ብ5 ሚእታዊት ኣብዚ ዓመት ወሲኹ ኣሎ ማለት እዩ። እቲ ክትትል ቅድሚ ሕርሲ ክንሪኦ ከለና እውን ከምኡ ብመንጽር ብምሉአን ኣብዚ ትካል ጥዕና ምክትታል ገብራ ስጋብ 743 ዝኾና ኣዴታት ቅድም ናይቲ መጀመርታ ምክትታል ገይረን። ስለዚ ብመንጽር ሚእታዊት ክንሪኦ ከለና 91 ሚእታዊት እዩ ዘሎ ማለት እዩ። ምስ ናይ ዓሚ ክወዳደር ከሎ ከዓ ብ11 ሚእታዊት ወሰኽ ገይሩ ኣሎ ማለት እዩ። ሎም ዓመት ኣገልግሎት ሕክምና ስኒ ብምኽፋቱ ነበርቲ ናብ ከረንን ኣስመራን ካብ ዝግበር ዝነበረ ጉዕዞን ሃልክን ከም ዝደሓኑ ጠቒሱ ድማ ሕክምና ዓይኒ ንምጅማር መደብ ከም ዘሎ ኣብሪሁ። ነርስ ሳሙኤል ኣብ መወዳእታ ነበርቲ ናይተን ካብ ትካላት ጥዕና ራሕቂ ዘለወን ዓድታት መዓልዲን በገሳን ኣጋር ሓካይም ተመዲቦምለን ናይ ቀዳማይ ረድኤት ኣገልግሎት ይረኽባ እኳ እንተለዋ ብቐረባ ዝተማልአ ኣገልግሎት ዝረኽባሉ ኩነታት ክፍጠር ኣዘኻኺሩ። ክታበት ህጻናት ክንርኢ ከለና ከዓ ኣብ ክልተ መደብ ኢና ንፈልዮ። እቲ ሓደ እቲ ቀዋሚ ኮይኑ ኣብዚ ትካል ጥዕና መጺኦም እቲ ሰብ ክታበት ይገብር ማለት እዩ፣ እተን ኣዴታት ንደቀን። እቲ ካልኣይ ከዓ እቲ በጺሕካ ምምላስ ዝበሃል ኣብተን ርሑቓት ዓድታት ከም በዓል በገሳ፣ መዓልዲ፣ ናላይ ገለመለ ዘሎ ዓድታት ከዓ ብምሉአን እዚአን ከይድና፣ ኣብኡ ከይድና እቲ ኣውትሪች ዝበሃል ሰርቪስ ንገብር ማለት እዩ። ስለዚ ብመንጽር ናይቲ ዝገበርናዮ ክንሪኦ ከለና ከዓ ኣብዚ ዓመት እዚ 2020 ናይ 10 ወርሒ ክንርኢ ከለና ስጋብ 569 ዝኾኑ ህፃውንቲ ተኸቲቦም 92 ሚእታዊት ነይሩ። ምስ ናይ ዓሚ ክነጻጸር ከሎ ብ15 ሚእታዊት ወሰኽ ገይሩ ኣሎ ማለት እዩ። ኣብ ንኡስ ዞባ ፎሮ ምምሕዳር ከባቢ ገደም ላሕዜን እትርከብ መደበር ጥዕና ስልከ ንህፃናት ኣብ ዝወሃብ መደባት ክታበት ብሓፈሻ ትሕቲ 1 ዓመት ነዚ ዕድሚኦም ንዝወሃብ ክታበት ሕማም ዓባይ ሰዓል ድማ ብፍላይ ከምኡውን ምብራኽ ኣፍልጦ ሕብረተሰብ ኣብ ጠንቅታትን ሳዕቤናትን ናይቲ ሕማም ውፅኢታዊ ስራሕ ትዓምም ኣላ። ተሓጋጋዚ ነርሲ ኢብራሂም ኣሕመድ ንኤሪና ኣብ ዝሃቦ ሓበሬታ ኣብታ ትካል ጥዕና ዝወሃብ ክታበት ጸረ ቲቢ ምስ ናይ 2019 ክነጻጸር እንከሎ ብ13 ሚእታዊት፣ ካብ 14 ዓመት ንላዕሊ ንዝዕድሚአን ደቂ ኣንስትዮ ዝወሃብ ክታበት ጸረ ረኽሲ ቴታኖስ ድማ ብ25 ሚእታዊት፣ ቁጽሪ ኣብታ ትካል ዝገላገላ ነፍሰ ጾራት ምስ ናይ 2018 ብምንጽጻር ብ77 ሚእታዊት ከም ዝዓበየ ገሊጹ። ኣብ 2019 ኣብ ዝተኻየደ ወፍሪ ካብ 1 ዓመት ክሳብ 30 ዓመት ንዝዕድሚኦም ክታበት ጸረ ሕማም ኣንቅጺ ከም ተዋህበ ጠቒሱ ድማ ኣብቲ ግዜ እቲ ትሕቲ 1 ዓመት ዝነበሩ ህጻናት ኣብዚ ግዜ እዚ ይኽተቡ ከም ዘለዉ ሓቢሩ። ብጉድለት ጽሬት ዝመሓላለፉ ሕማማት ንምክልኻል ነበርቲ ኣብ ጽሬት ኣከባቢ ብንቕሓት ከም ዝተሳተፉ ከምኡውን መጸበይ ነፍሰ ጾራት ከም ዝሰርሑ ዝጠቐሰ ነርሲ ኢብራሂም ኣብዚ እዋን እዚ ነታ መደበር ቀጽሪ ይሃንጹላ ከም ዘለዉ ብምግላጽ ንዝገብርዎ ዘሎ ኣበርክቶ ሞጊሱ። መደበር ጥዕና ስልከ ንነበርቲ ምምሕዳራት ከባቢ ገደም ላሕዜንን ኩምሁለን ተገልግል። ኣብ ንኡስ ዞባ ጾረና ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ን24 ጽጉማት ስድራ ቤታት ብጥሪት ኣጣይሱ። እተን ብምምሕዳር ዝተለለያ ስድራ ቤታት ነፍሲ ወከፈን ከም ምርጫን ብዋጋ 10,000 ናቕፋ ጠለ በጊዕ ወይ ከብቲ ከም ተጣየሳ ወኪል ኤሪና ሓቢሩ። ሓላፊ ቤት ጽሕፈት ዕዮን ማሕበራዊ ድሕነትን ኣብቲ ንኡስ ዞባ ኣቶ ምስግና ፍስሃ ንኤሪና ኣብ ዝሃቦ ሓበሬታ፣ እቲ ናይ ምጥያስ መደብ 10 ስንኩላንን ኣለይቲ ስንኩላንን፣ ሸሞንተ ጽጉማት ኣለይቲ ዘኽተማት ደቂ ኣንስትዮ፣ ሰለስተ ድማ ጠዋሪ ዘይብሎም ኣረጋውያንን ከም ዘጠቓልል ገሊጹ። ብኻልእ ወገን ብቅድን ስፌትን ኣልባሳት ከምኡውን ሪክያሞን ማእለማን ዝሰልጠና 44 መንእሰያት ተመሪቐን። ንዝረኸብኦ ናይ ስልጠና ዕድል ዘመስገና ተሳተፍቲ ንዝቐስምኦ ፍልጠት ከም መበገሲ ተጠቒመን መነባብሮአን ንምምሕያሽ ከም ዝሰርሓ ኣረጋጊጸን። ኣብ ዝሓለፈ 5 ዓመታት ኣብ ጾረና ተመሳሳሊ ስልጠናታት ከም ተዋህበ እቲ ሓበሬታ ብተወሳኺ የነጽር። ኣብ ጀርመን ዝነብሩ ኤርትራውያን ማዕከን ሕድሪ ሰማእታት ንምስሳንን ስድራ ስውኣት ንምንባይን ገንዘባዊ ኣበርክቶ ገይሮም። ንዝተዳለወ ጸብጻብ ዮናስ ኣብርሃም ከቕርቦ እዩ። ኣብ ጀርመን ዝነብሩ ኤርትራውያን በብውዳቤታቶምን ብውልቀን ማዕከን ሕድሪ ሰማእታት ንምስሳንን ስድራ ስውኣት ንምንባይን ከምኡውን ንመኸተ ኮቪድ-19 ኣስታት 37,000 ዩሮ ኣበርኪቶም። ካብ ኤምባሲ ኤርትራ ኣብ በርሊን ብመሰረት ዝበጽሓና ሓበሬታ፣ ማሕበር ምትሕግጋዝ ቱቢንገንን ከባቢኣን 2,800 ዩሮ፣ ማሕበረሰብ ኤርትራውያን ኣብ ወረዳ ኤስሊንገን 3,325 ዩሮ፣ ኤርትራውያን ተቐማጦ ዳርምሽታትን ከባቢኣን፣ ማሕበረ ኮም ኤርትራውያን ምስ ሃማደ ዳርምሽታት 3,000 ዩሮ፣ ሃማደን ማሕበረሰብን ጊሰን 1,260 ዩሮ፣ ባህሊ ሓንዳይ ከተማ ጊሰን ድማ 630 ዩሮ ንመሰሰኒ ማዕከን ሕድሪ ሰማእታት ወፍዮም። ብተመሳሳሊ ማሕበረ ኮም ከለን 3,165 ዩሮ፣ ሃገራዊ ሽማግለ ከተማ ቩበርታይል 1,500 ዩሮ፣ ጉጅለ ሰማእታት ቤሊፌልድን ከባቢኣን 460 ዩሮ፣ ሃገራዊ ሽማግለ ከተማ ካስል 900 ዩሮ፣ ሃገራዊ ሽማግለ ስቱትጋርድን ከባቢኣን 8,500 ዩሮ፣ ሃገራዊ ሽማግለ ከተማ መንሃይም 2,825 ዩሮ፣ ማሕበር ምትሕግጋዝ ኤርትራውያን ወረዳ ኦፈንባኽ 2,345 ዩሮ፣ ህግደፍ ጨንፈር ከተማ ፍራንክፈርት 1,300 ዩሮ፣ ኤርትራውያን ተቐማጦ ዞባ ኖርድ ቬስትሽታት 220 ዩሮ፣ ወይዘሮ ፀሃይ ወልደ ገብርኤል ገብረ ኢየሱስ ተቐማጢት ከተማ ፍራንክፈርት 100 ዩሮ፣ ኣካያዲት ክለብ ማሕበረ ኮም ኤርትራውያን ኣብ ከተማ ፍራንክፈርት ወይዘሮ ገነት የማነ ድማ 100 ዩሮ ንመሰሰኒ ማዕከን ሕድሪ ሰማእታት ኣታዊ ገይሮም። ብኻልእ ወገን ጉጅለ መትከል ከተማ ኤርፉርትን ከባቢኣን 1,860 ዩሮ፣ ማሕበር ዕቁብ ደቂ ኣንስትዮ ተጋደልቲ ነበር ኣብ ፍራንክፈርትን ከባቢኣን ድማ 2,485 ዩሮ ንመኸተ ኮቪድ-19 ከም ዝወፈዩ እቲ ዝበጽሐና ሓበሬታ ብተወሳኺ ኣፍሊጡ። ዝኸበርኩም ተኸታተልቲ፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት። መንግስቲ ኢጣልያ ኣብ በዓላት ልደትን ሓድሽ ዓመትን ተወሳኺ ለብዒ ኮሮና ቫይረስ ንምቁጽጻር ትማሊ 3 ታሕሳስ ሓድሽ ናይ ምንቅስቓስ እገዳታትን ቅጥዕታት ማሕበራዊ ምርሕሓቕን ወሲኑ። መንግስቲ ከም ኣካል ናይቲ ዝወፀ ሓድሽ እገዳታት ካብ ሓደ ከተማ ናብ ካልእ ከተማ ምጉዓዝ ይኹን ምእታው ሓድሽ ዓመት ንምጽምባል ኣብ ጎደናታት ዝካየድ ምትእኻብ ከም ተኣገደ ኣፍሊጡ ኣሎ። ቀዳማይ ሚኒስትር ጁሰፐ ኮንተ ኣብ ዝሃቦ መግለጺ ካብ 21 ታሕሳስ ክሳብ 6 ጥሪ 2021 ብዘይካ ንስራሕ፣ ኣገልግሎት ሕክምና ንምርካብ ወይ ካልእ ህጹጽ ጉዳያት ካብ ሓደ ዞባ ናብ ካልእ ዞባ ምንቅስቓስ ከም ተኣገደ፣ ከምኡውን ኣብ መዓልቲ ክሪስማስ፣ ድሮ ሓድሽ ዓመትን ሓድሽ ዓመትን ዜጋታት ካብ ሓደ ከተማ ናብ ካልእ ከተማ ክጓዓዙ ክልኩል ምዃኑ ኣነጺሩ። ተኣታትዩ ዘሎ እገዳታት ለብዒ ኮሮና ቫይረስ ኣብ ምቁጽጻር ኣተባባዒ ውጽኢት ከም ተመዝገበ ዝገለጸ ቀዳማይ ሚኒስትር ኮንተ፣ ተመዝጊቡ ዘሎ ዓወታት ንምዕቃብ እቲ ሓድሽ እገዳታት ወሳንን ግድነታውን ምዃኑ ኣፍሊጡ። መንግስቲ ኢጣልያ ነዚ ውሳነ እዚ ዘሕልፍ ዘሎ ኣብ ውሽጢ 24 ሰዓታት ብኮሮና ቫይረስ 993 ሰባት ከም ዝሞቱ፣ እዚ ድማ ኣብታ ሃገር ኣቐዲሙ ካብ ዝተመዝገበ እቲ ዝለዓለ ምዃኑ ኣብ ዝግለጸሉ ዘሎ እዩ። ብመሰረት ጸብጻባት ጥዕና ኣብ ኢጣልያ ብኮሮና ቫይረስ ናይ ዝተለኽፉ ሰባት ጠቕላላ ቁጽሪ ልዕሊ 1.6 ሚልዮን፣ ናይ ዝሞቱ ድማ ልዕሊ 58,000 በጺሑ ኣሎ። መንግስቲ ደቡብ ኮርያ ብወገኑ ብሰንኪ ኣብ በዓላት ልደትን ሓድሽ ዓመትን ዝግበር ምትእኽኻብ ህዝቢ ሳልሳይ ማዕበል ለብዒ ኮሮና ቫይረስ ከይክሰት ከም ዘስግእ ብምግላጽ፣ ዜጋታት ዝገብሮ ጥንቃቐ ከሐይሉን ቅጥዕታት ማሕበራዊ ምርሕሓቕ ከኽብሩን ይጽውዕ ኣሎ። ብኻልእ ወገን መንግስቲ ሩስያ መጠነ ሰፊሕ ክብል ዝገለጾ ክታበት ኮቪድ-19 ብ3 ታሕሳስ ከም ዘበገሰ ኣፍሊጡ። ከም መጀመሪ ድማ ኣብ ጽላት ኣገልግሎት ትምህርቲ ዝተዋፈሩ ከም እተኸትቡ ተሓቢሩ። ፕሬዚደንት ቭላድሚር ፑቲን ኣብ ዝሃቦ መግለጺ፣ ሃገሩ ኣብ ዝመጽእ ቀረባ መዓልታት ልዕሊ 2 ሚልዮን ብልቃጥ ክታበት ከም ተፍሪ ብምሕባር፣ እቲ ወለንታዊ ዝኾነ መስርሕ ብመምህራን፣ ሰራሕተኛታት ጥዕናን ትካላት ማሕበራዊ ኣገልግሎትን ክጅምር እዩ ትእዛዝ ኣመሓላሊፉ ዘሎ። ሩስያ እዚ ኣብ ኣገልግሎት ኣውዒላቶ ዘላ ስፑትኒክ 5 ዝጽዋዕ ክታበት ኮቪድ-19 ናይ 92 ሚእታዊት ብቕዓት ከም ዘለዎ እያ ኣፍሊጣ ዘላ። ብደረጃ ዓለም ጠቕላላ ቁጽሪ ብኮሮና ቫይረስ ዝተለኽፉ ሰባት ልዕሊ 65.6 ሚልዮን፣ ናይ ዝሞቱ ድማ ልዕሊ 1.5 ሚልዮን በጺሑ ኣሎ። ፕሬዚደንት ሪፓብሊክ ማእከላይ ኣፍሪቃ ነበር ፍራንሷ ቦዚዘ ኣብቲ ዝመጽእ 27 ታሕሳስ ዝካየድ ፕሬዚደንታዊ ምርጫ ከም ሕጹይ ተወዳዳሪ ክሳተፍ ንዘቕረቦ ሕቶ ላዕለዋይ ቤት ፍርዲ እታ ሃገር ነጺግዎ። እቲ ቤት ፍርዲ ብ3 ታሕሳስ ኣብ ዝሃቦ ውሳነ፣ ወዲ 74 ዓመት ቦዚዘ ካብ ገበን ንጹህ ስለ ዘይኮነ፣ ብቅዋም እታ ሃገር ክሳተፍ ከም ዘይፍቀደሉ ብምጥቃስ እዩ ኣጊድዎ ዘሎ። ኣብ 2003 ብዕልዋ መንግስቲ ስልጣን ዝሓዘ ፍራንሷ ቦዚዘ፣ ኣብ 2013 ሰሌካ ተባሂሉ ብዝጽዋዕ ዕጡቕ ጉጅለ ካብ ስልጣን ተዓልዩ ናብ ስደት ከም ዘምርሐ ይፍለጥ። ድሕሪ እቲ ዕልዋ፣ ሪፓብሊክ ማእከላይ ኣፍሪቃ ናብ ሃይማኖታዊ መልክዕ ዝሓዘ ግጭት ሕድሕድ ከም ዘምርሐት ዝጠቐሱ ጸብጻባት፣ ዜጋታታ ብኸቢድ ጸጥታውን ማሕበረ ቁጠባውን ጸገማት ይሳቐዩ ከም ዘለዉ ይግለጽ። ኣብ 2019 ኣብ መንጎ መንግስቲ ሪፓብሊክ ማእከላይ ኣፍሪቃን ልዕሊ 14 ተቃወምቲ ሓይልታትን ስምምዕ ሰላም እኳ እንተተኸተመ፣ ዛጊት ሓያሎ ካብቶም ጉጅለታት ዕጥቆም ብዘይምውራዶም እቲ ስምምዕ ዘላቒ ጸጥታ ውሕስነት ከረጋግጽ ከም ዘይከኣለ ይሕበር። እዚ ክካየድ ተሓሲቡ ዘሎ ፕሬዚደንታዊ ምርጫ ነታ ሃገር ናብ ተወሳኺ ግጭት ከየምርሓ ዘስግእ ምዃኑ ተንተንቲ ስግኣቶም ይገልጹ። ውድብ ኣፍረይቲ ነዳዲ ሃገራት ማለት ኦፔክን ሩስያ እትርከበን ኣባላት ውድብ ዘይኮና ኣፍረይቲ ነዳዲ ሃገራትን መጠን ቀረብ ነዳዲ ናብ ዓለማዊ ዕዳጋ ብ500,000 በርሚል ንመዓልቲ ንምውሳኽ ተሰማሚዖም። ኣብ መንጎ እዘን ብኦፔክ ፕላስ ዝፍለጣ ሃገራት ብ3 ታሕሳስ ኣብ ዝተበጽሐ ስምምዕ፣ ካብ ምጅማር 2021 ዕለታዊ ናብ ዓለማዊ ዕዳጋ ካብ ዝቐርብ ነዳዲ ተገይሩ ዝነበረ 7.7 ሚልዮን በርሚል ምንካይ 7.2 ሚልዮን በርሚል ክኸውን እዩ። በዚ ስጉምቲ እዚ ዋጋ ነዳዲ ኣብ ዓለማዊ ዕዳጋ ብመጠኑ ከም ዝወሰኸ እዩ ዝሕበር ዘሎ። ብመሰረት ክኢላታት፣ ምስ ለብዒ ኮሮና ቫይረስ ጠለብ ነዳዲ ብልዑል መጠን ብምንቁልቋሉ፣ ኦፔክ ፕላስ ዕዳጋታት ንምርግጋእ ቀረብ ኣጉዲሉ እኳ እንተጸንሐ፣ ምስ ምምዕባል ክታበት ኮቪድ-19 ኣባል እዚ ውድብ ዘይኮነት ኣሜሪካ መጠን ፍርያታ ስለ ዘዛየደቶ፣ ኦፔክ ፕላስ ተወዳዳርነቱ ንምርግጋጽ ነዚ ስጉምቲ እዚ ከም ዝወሰደ የረድኡ። ኦፔክ ፕላስ ወርሓዊ ርክብ ብምክያድ ኣብ መጠን ፍርያት ለውጢ የካይድ ብምህላው በቲ ሓደ፣ ፍርያት ኣሜሪካ ምውሳኹ ድማ በቲ ካልእ ንዋጋ ነዳዲ ኣብ ዓለማዊ ዕዳጋ ክብ ለጠቕ የብሎ ከም ዘሎ ይግለጽ። ብሪጣንያ 300 ኣባላት ሰራዊት ናብ ማሊ ክትልእኽ ከም ዘላ ሚኒስትሪ ምክልኻል እታ ሃገር ትማሊ 3 ታሕሳስ ኣብ ዝሃቦ መግለጺ ሓቢሩ። መስርሕ ምልኣኽ ድሮ ከም ተጀመረን ክሳብ 8 ታሕሳስ ብምሉኡ ናብታ ምዕራብ ኣፍሪቃዊት ሃገር ክኣቱን ትጽቢት ይግበር። እቲ ወታደራዊ ተልእኾ ኣካል እቲ ጸጥታ ዞባ ሳሕል ብሓፈሻ፣ ጸጥታ ማሊ ድማ ብፍላይ ንምውሓስ ዝካየድ ዘሎ ኣህጉራዊ ጻዕሪ ምዃኑ ሚኒስትሪ ምክልኻል ብሪጣንያ ገሊጹ ኣሎ። እቲ ሰራዊት ምስቲ ኣቐዲሙ ኣብቲ ዞባ ተዋፊሩ ዘሎ ኣስታት 14,000 ዓቃብ ሰላም ሰራዊት ውድብ ሕቡራት ሃገራት ሓቢሩ ክሰርሕ እዩ። ይኹን እምበር፣ ግዳማዊ ወተሃደራዊ ምትእትታው ነቲ ኣብቲ ዞባ ተፈጢሩ ዘሎ ጸጥታዊ ቅልውላው መሊሱ ዘጋድድ ምዃኑ ተንተንቲ ፖለቲካ ክገልጹ ጸኒሖም ኣለዉ። ጸጥታ ዞባ ምዕራብ ኣፍሪቃ ብሃገራት ናይቲ ዞባ ጥራይ ክወሓስ ከም ዝግባእ ድማ ክሕበር ጸኒሑ እዩ። ኣዘርባይጃን ምስ ኣርሜንያ ኣብ ዘካየደቶ ንኣስታት ሽዱሽተ ሳምንታት ዝቐጸለ ወተሃደራዊ ግጭት ኣስታት 2,800 ወተሃደራታ ከም ተቐትሉ ብወግዒ ኣፍሊጣ። እታ ሃገር ንፈለማ ግዜያ ካብ 27 መስከረም ክሳብ 10 ሕዳር ብጉዳይ ኣከራኻሪ ዞባ ናጎርኖ ካራባኽ ዝተኻየደ ግጭት ናይ ዘጋጠማ ሰብኣዊ ክሳራ ትገልጽ ዘላ። ኣርሜንያ ኣብቲ ግጭት ንዝወረዳ ሰብኣዊ ክሳራታት ብዝምልከት ዛጊት ዝሃበቶ ወግዓዊ ሓበሬታ እኳ እንተዘየለ፣ ልዕሊ 2,300 ወተሃደራት ከም ዝኸሰረት ግና ክሕበር ጸኒሑ ኣሎ። ሩስያ ካብ ክልቲኣን ሃገራት ልዕሊ 5,000 ሰባት ከም ተቐትሉ ኣቐዲማ ምሕባራ ይዝከር። እቲ ሓድሽ ግጭት ብመንጎኝነት ሩስያ ብዝተበጽሐ ስምምዕ ምቁራጽ ተኹሲ ሃዲኡ ከም ዘሎ ዝሕብሩ ጸብጻባት፣ ንምውሓሱ ዝነጥፉ ኣስታት 2,000 ወተሃደራት ሩስያ ኣብቲ ዶብ ተዋፊሮም ከም ዘለዉ የረድኡ። ኣብ 1990ታት ኣብ መንጎ ሰራዊት ኣዘርባይጃንን ኣርሜንያን ብዝተወልዐ ውግእ ካብ ክልቲኦም ወገናት ልዕሊ 30,000 ከም ተቐትሉ ይዝከር። ጃፓን ብከላ ኣከባቢ ንምግታእ ካብ መፋርቕ 2030 መሸጣ ብነዳዲ ዝንቀሳቐሳ መካይን ከተቋርጾ ከም እትኽእል ኣሚታ። እቲ ውጥን ኣካልቲ ክሳብ 2050 ከተመዝግቦ መዲባ ዘላ ዜሮ መጠን ትፋእ ካርቦን ምዃኑ ሰብ መዚ ጃፓን ሓቢሮም። እታ ሃገር ነቲ መደብ ንምስማር ብኤሌክትሪክ ዝሰርሓ መካይን ብብዝሒ ከተፍሪ ምዃና እያ ገሊጻ ዘላ። ኣሜሪካ፣ ካናዳ፣ ጀርመን፣ ኖርወይን ካልኦት ብቁጠባ ዝበልጸጋን ሃገራት ካብ ዝመጽእ ቀረባ ዓመታት እታው ብነዳዲ ዝሰርሓ መካይን ክኽልክላ ከም ዝኽእላ እየን ዝገልጻ ዘለዋ። ካብ መካይን ዝትፋእ በካሊ ጋዛት ሓደ ካብ ጠንቅታት ክሊማ ዋዒ ዓለምና ምዃኑ ክኢላታት ኣከባቢ ይሕብሩ። ኣብ ደቡባዊ ሸነኽ ክፍለ ሃገር ካሊፎርኒያ ብ3 ታሕሳስ ኣብ ሓደ መንበሪ ገዛ ዝተኸስተን ናብ ሰፊሕ ከባቢታት ዝለሓመን ሓደጋ ባርዕ ኣብ ኣከባቢ ከቢድ ዕንወት የውርድ ከም ዘሎ ተገሊጹ። እቲ ሓደጋ ናብ ልዕሊ 2900 ሄክታር መሬት ከም ዝለሓመ ዝጠቐሱ ሰብ መዚ ሲቪላዊ ድሕነት ካሊፎርኒያ ንምቁጽጻሩ ሰፊሕ ስርሒት ይካየድ ከም ዘሎ ኣፍሊጦም። ብሰንኪ እቲ ባርዕ ልዕሊ 50,000 ስድራ ቤታት ብዘይ ሓይሊ ኤሌክትሪክ ተሪፈን ከም ዘለዋ ዝገለጸ ምምሕዳር ክፍለ ሃገር ካሊፎርኒያ፣ እቲ ባርዕ ኣብ ዝተኸስተሉ ከባቢታት ናይ ሓደጋ መጠንቀቕታ ኣዊጁ ኣሎ። ኣብ ካሊፎርኒያ ኣብዚ ዓመት እዚ ብዝተኸስተ ሓደጋታት ባርዕ መሮር 31 ሰባት ክሞቱ እንከለዉ፣ ከቢድ ንዋታውን ኣከባብያውን ክሳራታት ከም ዝወረደ ጸብጻባት ይሕብሩ። ዝኸበርኩም ተኸታተልቲ፣ ዜና በዚ ተፈጺሙ ኣሎ። ምስ ተረፉ መደባትና ሰላም።